ሰላም ከመይ ትጸንሑ ክቡራት ተዓዘብቲ ንሎሚ ዘዳለናዮም እዋናዊ ዛዕባታት ሒዝና ቀሪብና ኣለና ንምክትታልኩም ምዕድም ፈሊምና ንሪኦ ዛዕባ ዘይርሳዕ ግፍዕታት ጸላኢ ኣብ ዞባ ዓንሰባ ዝብል እዩ። ኣይረሳዕናየን ኣረመኔነት መግዛእቲ ኢትዮጵያ ኣብ ትሕቲ ዝብል ቴማ ዝኽሪ ግዳያት ግፍዕታት ጸላኢ ኣብ ዞባ ዓንሰባ ተዘኪሩ። ኣብ ልዕሊ ህዝቢ ኤርትራ ብደመኛ ጸላኢኡ ዘስካሕክ ጀምላዊ ህልቂት እዩ ተፈጺሙ። ኣብ ዞባ ዓንሰባ ኣብ 67 ዓድታት ዝተፈጸመ ህይወት 3107 ንጹሃን ሰላማውያን ዜጋታት ዝለከመ ጀምላዊ ህልቂት ህያው ኣብነት እዩ። እቲ ዝያዳ ብጻዕቂ ዝተኻየደ ግፍዓዊ ስርሒታት ጸላኢ ኤርትራ መሬታ እምበር ህዝባ ኣየድልየናን ዝብል ሰይጣናዊ ጭርሖ ስርዓት ሃይለ ስላሴ ከተግበር ዝተመለዘ ኣዛዚ ካልኣይ ክፍለ ሰራዊት ኢትዮጵያ ዝነበረ ሜጀር ጀነራል ተሾመ እርገቱ ዝተፈጸመ ቅንጸላ እዩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘቕረቡ ናይቲ ዝኽሪ መደረ ነቶም ልዕሊ ዳጽላታትን ኣረጋውያንን ብዘይንሕስያ ዝተኻየደ በርበራዊ ግፍዕታት ብረቂቕን ውሁድን ኤርትራውያን ንምጽናት ዝተኻየደ ሽርሕታት ግፍዕታትን ብዕምቆት ተንቲኑ ኣብ መወዳእታ ከዓ ኣብ ዞባ ዓንሰባ ህልቂት ዝተፈጸመለን ዓድታት ምስ ምንዋሕ ግዜ መቓብር ግዳያት ባዲሙን ሃሲሱን ታሪኻውነቱ ከይጠፍእ ዓሚቕ መጽናዕቲ ክግበርን ብግቡእ ክዕቀብን ኣዘኻኺሩ። ቀጺልና ንሪኦ ዛዕባ ኣሜሪካ በብዓመቱ ንወጻእተኛታት ትህቦ ዝነበረት መደብ ዲቢ ከም ዝሰረዘ ተፍሊጣ። ካብ 1995 ጀሚሩ ኣሜሪካ በብዓመቱ ክተካይዶ ዝጸንሐት ሎተሪ ግሪን ካርድ ወይ ድማ ብልምዲ ዲቢ ተባሂሉ ዝጽዋዕ ከም ዘቋረጸት ተፍሊጣ። ኣብ ዝሓለፈ ሰሙን ኣብ ዩኒቨርሲቲ ብራውድ ብዝተፈጸመ ጀምላዊ ተኽሲ 2 ሰባት ምቕታሎም ስዒቡ ፕረዚደንት ዶናልድ ትራምፕ ነቲ ፕሮግራም ክቋረጽ ኣዚዙ። እቲ መጥቃዕቲ ብምፍጻም ዝተጠርጠረን ሞይቱ ዝተረኸበን ፖርቹጋላዊ ዜጋ ኣብ 2017 ዲቢ ድሕሪ ምዕዋቱ ናብቲ ሃገር ኣትዩ ቀዋሚ መንበሪ ፍቓድ ከም ዝረኸበ ይፍለጥ። ጸሓፊት ክፍሊ ውሽጣዊ ጸጥታ ክሪስቲን ኖአም ድሕሪ ሕጂ ኣሜሪካውያን በዚ ዘስካሕክሕ መደብ ከም ዘይጉድኡ ንምርግጋጽ እቲ መደብ ቪዛ ብትእዛዝ ትራምፕ ንግዚኡ ከም ዘቋረጸ ኣፍሊጣ። ቀጺልና ንሪኦ መሕዘኒ ዛዕባ ኣብ ኣሜሪካ ኤርትራዊ ትሕቲ ቀይዲ ኣይስ እንከሎ ከም ዝዓረፈ ተገሊጹ። ብ14 ታሕሳስ 2025 ኣብ ምሻኖን ቫሊ ብኢሚግሬሽንን ኣኽበርቲ ጉምሩኽን ተታሒዙ እንከሎ ከም ዝሞተ ዝተገለጸ ዓብድልቃድር ዝተባህለ ኣብ 15 መጋቢት 1979 ኣብ ሪያድ ስዑድ ዓረብ ዝተወለደ ኤርትራዊ ዜጋ ድሕሪ 46 ዓመቱ ከም ዝዓረፈ ተሓቢሩ። ጠንቂ ሞት እቲ ውልቀ ሰብ ክሳብ ሕጂ ኣብ ምጽራይ ይርከብ። ብመሰረት ሕጂ ወፂኡ ዘሎ ጸብጻባት ዓብድልቃድር ኣብ ማእኸል ሚሻኖን ኣብ ዝነበረሉ እዋን ኣብ ኣፍ ልቡ ቃንዛ ይስምዐኒ ኣሎ ይብል ከም ዝነበረ የምልክት። ኣብቲ ግዘቲ ሰራሕተኛታት ሕክምና እቲ መሳልጢ ናብ ክፍሊ ሕክምና ወሲዶሞ ከም ዝነበሩን ይኹን ዳ እምበር ብህይወት ክተርፍ ከም ዘይከኣለን ተገሊጹ።